ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 27 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስ ምስ ተሓጋጋዚ ፕረዚደንት ቭላድሚር ፑቲን ተዘራሪቡ። ኣብ ገጠራት ዞባ ማእከል ኣብ ዝሓለፈ 5 ዓመታት ንልዕሊ 8,000 ዜጋታት መሬት ጤሳ ተዓዲሉ። ኣብ ሆስፒታል ሰንዓፈ ን135 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ዜናታት ወጻኢ፣ ኣብ ምዕራብ ኣፍሪቃዊት ኒጀር ትማሊ 26 ሓምለ ብጉጅለ ሰራዊት ዕልዋ ከም ተኻየደ ይቃላሕ ኣሎ። ኣብ ዞባ ምዕራብ ኣፍሪቃ ኣብ ዝሓለፈ 6 ኣዋርሕ ልዕሊ 1,800 ሽበራዊ መጥቃዕታት ከም ተፈጸመ ተሓቢሩ። ሞልዶቫ ንዲፕሎማሰኛታትን ካልኦት ኣባላት ኤምባስን ሩስያ ናይ ምብራር ስጉምቲ ከም እትወስድ ኣፍሊጣ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ትማሊ 26 ሓምለ ኣብ ሰዓታት ምሸት ምስ ሚስተር ኡጎር ሌቬቲን ተሓጋጋዚ ፕረዚደንት ፌደሬሽን ሩስያ ቭላድሚር ፑቲን ተራኺቡ ተዘራሪቡ። ኣብቲ ርክብ ብዛዕባ ዝምድና ኤርትራን ፌደሬሽን ሩስያን ናይ መጻኢ ኣመታቱን ከምኡ እውን ሩስያ ንሃገራት ኣፍሪቃ ክጠቅም ብዝኽእል ዓይነታት ምህርቲ ሃብታም እኳ እንተኾነት ምስ ዘሎ ኩነታት ንሰደድ ንኽበቅዕ ናይ መሳለጥያ ጸገማት ስለ ዘሎ ኤርትራ ኣብዚ መዳይ እዚ ክህልዋ ኣብ ዝኽእል ኣበርክቶ ዘትዮም። ነዚ ንምትግባር ዘሎ ተኽእሎታት ንምድህሳስ ብመገዲ ሚኒስትሪታት ጉዳያት ወጻኢ ቀጻሊ ዝርርብ ከም ዘድሊ ድማ ተረዳዲኦም። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ፌደሬሽን ሩስያ ኣቶ ጴጥሮስ ጸጋይን ተሳቲፎም ነይሮም። ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ቭላድሚር ፑቲን ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንምስታፍ ትማሊ ኣብ ሰዓታት ድሕሪ ቀትሪ እዩ ከተማ ሴንት ፒተርስበርግ ኣትዩ። ካልኣይ ዋዕላ መራሕቲ ኣፍሪቃን ሩስያን ንሰላምን ጸጥታን ልምዓትን ብዝብል ቴማ ሎምን ጽባሕን ክቃናዕ እዩ። ናብ ካልእ ዜና ምስ ንሰግር፣ ኣብ ገጠራት ዞባ ማእከል ካብ 2018 ልዕሊ 8,000 ዜጋታት መሬት ጤሳ ከም ተዓደለ ጨንፈር መሬት ሓቢሩ። ወኪል ኤሪና ዮናታን ዕብዩ መልክዕ ጸብጻብ ዘዳሎ ትሕዝቶ ኣሎ፣ ዳናይት ገብረህይወት። ኣብ ዝሓለፈ 5 ዓመታት ኣብ ዞባ ማእከል ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ንኣስታት 8,700 ዜጋታት መሬት ጤሳ ተዓዲሉ። ሓላፊ ጨንፈር መሬት ኣቶ መኮንን ማኢል ካብ 2018 ክሳብ 2023 ንዝተኻየደ መስርሕ ዕደላ ጤሳ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ 14,491 ዜጋታት ንመንበሪ ዝኸውን ሕቶ ጤሳ ከቕርቡ እንከለዉ፣ ብመሰረት ኣዋጅ መሬት ቁጽሪ 58/94 ዘድሊ ቅጥዕታት ዘማልኡ 2,988 ደቂ ኣንስትዮ ዝርከብኦም 8,697 ዜጋታት ከም እተዓደሉ ሓቢሩ። ካብ 2018 ክሳብ ሕጂ ብጠቕላላ ኣብ ሰለስቲአን ንኡሳን ዞባታት ማለት ኣብ ጋላ ነፍሒ፣ በሪኽ፣ ሰረጃቓ ናይ ዕደላ ጤሳ ኣካይድና ኢና። ብጠቕላላ 15 ዓድታት ምስ ናይ ሎማዓንቲ ዘካየድናዮ ዕደላ ናይ ጸዓዘጋ 15 ዓድታት ዓዲልና ኣለና። መስርሕ ዕደላ ጤሳ ብርእሰ ውጥን ኣብ ዝተዳለወ ክፉት ቦታን ኣብ ውሽጢ ዓዲ ኣብ ዝርከብ ሃጓፍ ቦታታትን ከም ዝካየድ ዝሓበረ ኣቶ መኮነን፣ ካብቶም መሬት ጤሳ ዝተዓደሉ እቶም 1,101 ነበርቲ ዓድታት እምባደርሆ፣ ሽማንጉስ ላዕላይን ጸዓዘጋን ብምርጭኦም ኣብ ውሽጢ ዓዶም ኣብ ዝጸንሐ ሃጓፍ ከም ዝወሰዱ ኣፍሊጡ። ሕጂ ኣብዚ ተኣታቲናዮ ዘለና ኣገባባት ብክልተ መንገዲ ኢና ጤሳ ንዕድል ዘለና። ሓደ ኣብ ክፉት ቦታ ብማስተር ፕላን ዝተዳለወ ዕደላ ጤሳ፣ ማስተር ፕላን ተዳልዩ፣ ፕላን ተዳልዩ ንዕድሎ ኣሎ። እዚ ሕጂ ተኣታቲናዮ ዘለና ኸዓ ኣብ ውሽጢ ዓዲ ዘለዉ ሃጓፍ ቦታታት እሞ ኸዓ ንመንበሪ ክዕደሉ ዝኽእሉ ቦታታት ብፕላን ተዳልዮም ምዕዳል እዩ ማለት እዩ። ኣብ ዝቕጽል እዋን ተመሳሳሊ መስርሕ ዕደላ ኣብ ሃጓፍ ቦታታት ኣብ መርሓኖ፣ ዝግብ፣ ቁሸት ጻዕዳ እምባ፣ ዓዲ ተኽላይ፣ ዓደንጎዳን ሕምብርትን ክካየድ ምዃኑ እውን ገሊጹ። ኣብዚ ሕጂ ክዕደላ ናይ ውሽጢ ዓዲ ጤሳ ሓቲተን፣ ጤሳ ክዕደለን ሓቲተን ተራእዩለን ዘሎ እዚ ናይ ውሽጢ ዓዲ ሃጓፍ ቦታታት መርሓኖ ኣለዉ፣ ዝግብ፣ ቁሸት ጻዕዳ እምባ፣ ዓዲ ተኽላይ እውን፣ ዓዲ ተኽላይ ክልቲኡ ብማስተር ፕላንን ብናይ ውሽጢ ዓድን ሓቲቶም ኣለዉ። ዓደንጎዳ እውን ሓቲቶም ኣለዉ። እዚኦም ከም ሕምብርቲ እውን ተታሒዞም ኣለዉ። ኣብ ዞባ ማእከል ሕቶ ዕደላ መሬት ጤሳ ብመሰረት ኣዋጅ መሬት ቁጽሪ 58 ንዝባር 94 ከምኡ እውን ሕጋጋት ሚኒስትሪ መሬት ማይን ኣከባብን ብምእኩል መንገዲ ከም ዝቐርብ ዝሓበረ ኣቶ መኮነን፣ ምስ ኣመሓደርቲ ኣነባበርቲ ዓዲ፣ ሽማግለ ጤሳ ከምኡ እውን ክፍሊ ስርዓት ካርታን ሓበሬታን ብምትሕብባር ከም ዝካየድ ኣነጺሩ። ኣብዚ ስራሕ እዚ ብቐጥታ ዝነጥፉ ኣካላት ኣለዉ። እዚ ናይ ጤሳ ጉዳይ ኣብ ዓዲ ዝመረጾም፣ ህዝቢ ዝመረጾም ሽማግለ ጤሳ ኣለዉ፣ ኣነባበርቲ ኣለዉ፣ ኣመሓደርቲ ዓዲ ኣለዉ፣ ኣመሓደርቲ ንኡሳን ዞባታት እውን ኣለዉ። እዚኦም ቀንዲ መሻርኽቲ ናይ ጨንፈር መሬት ዞባ ማእኸል እዩ። ኣብ ኩሉ ንጥፈታት ናይ መሬት ናይ ጤሳ ምዕዳል ዝካየድ እዞም ጠቐስክዎም ቀንዲ ተዋሳእቲ እዮም። ኣብዚ ምናልባት እቲ ኣተዓዳድላ ብሓባር ኢና ንሰርሖ። ዘድሊ ምጽራይ ሓደ ብሓደ ተፈቲሹ ተጻርዩ ግቡኡ ዘማልአ፣ ሃገራዊ ግቡኡ ዝፈጸመ፣ ዝምልከቶ ብምሉኡ ጤሳ ከም ዝወስድ እዩ ዝግበር። ኣቶ መኮነን ኣብ መወዳእታ መሬት ጤሳ ዝተዓደሉ ዜጋታት ንዝተዓደልዎ መሬት ብግቡእን ኣብቲ ዝግብኦ መዓላን ከውዕሉ ድሕሪ ምዝኽኻር፣ ሕጊ ዘየፍቅዶ ናይ መሬት ምድፋእ ንዝገብሩ ኣራሚ ስጉምቲ ከም ዝብየነሎም ኣረጋጊጹ። ኣብ ሆስፒታል ሰንዓፈ ን135 ዜጋታት መጥባሕቲ ሓበላ ዓይኒ ተኻይዱ። ወኪል ኤሪና መሓመድ ኣይፋራሕ ንዘዳለዎ ጸብጻብ ልዋም ተኽለ ከተቕርቦ እያ። ኣብ ሆስፒታል ሰንዓፈ ካብ ኩለን ምምሕዳራት ከባቢ ናይቲ ንኡስ ዞባ ንዝመጹ 135 ዜጋታት ካብ 13 ክሳብ 21 ሓምለ ዕዉት መጥባሕቲ ሓበላ ዓይኒ ተኻይዱ። ሜዲካል ዳይሬክተር ናይቲ ሆስፒታል ዶክተር ኣታኽልቲ ሓጎስ ኣብ ዝሃቦ ሓበሬታ፣ ካብ ዝሓለፈ ዓመት ጀሚሮም ሞያውያን ሕክምና ዓይኒ ናብ ኩለን ምምሕዳራት ከባቢ እናተንቀሳቐሱ ንልዕሊ 1500 ናይ ዓይኒ ጸገም ዝነበሮም ብዝገበርዎ ምርመራታት፣ እቶም 150 ህጹጽ ሕክምናዊ ረድኤት ዘድልዮም ኮይኖም ስለ ዝተረኽቡ፣ ነቶም 135 መጥባሕቲ ሓበላን ምሕካኽ ዓጽሚ ዓይንን ከም እተገብረሎም ገሊጹ። ቅድሚ ሕጂ እቲ ናይዚ ንኡስ ዞባ ተገልጋሊ ናብ ዓዲ ቀይሕ ወይ ድማ ኣስመራ እንዳኸደ እዩ እቲ ኣገልግሎት ረኽቦ ነይሩ። ኣብዚ ዓመት እዚ ግን ብተበግሶ ጨንፈር ሚኒስትሪ ጥዕና ዞባ ደቡብ ኣብዚ ሆስፒታል መጥባሕቲ ክውሰድ ኣለዎ ኢሉ ተበግሶ ተወሲዱ። በቲ ክፍሊ ሕክምና ዓይኒ ኸዓ እቶም ኣብኡ ዘለዉ ሓካይም ኣብተን ዘለዋና ምምሕዳራት ከባቢ እንዳዞሩ ነቲ ተገልጋሊ መጀመርያ ተፍትሽ ተኻይዱ። ካብኦም ከባቢ 1500 ዝኸውን ህዝቢ ተፈቲሹ። ካብዚ 1500 ከባቢ 150 ተገልገልቲ ንመጥባሕቲ ተመምዮም። ካብዞም 150 ንመጥባሕቲ እተመመዩ ከዓ ልዕሊ 135 ሕጂ መጥባሕቲ ተኻይዱ ኣሎ ማለት። ሓበላ ዓይኒ ዝያዳ ብዕድመ ንዝደፍኡ ዘጥቅዕ ከም ዝኾነ ጠቒሱ ድማ፣ ዘድሊ ናውትን ዓቕሚ ሰብን ተዋዲዱ ስለ ዘሎ፣ ዜጋታት ብቕልጡፍ ናብቲ ሆስፒታል መጺኦም ረድኤት ክረኽቡ ከም ዝኽእሉ ኣብሪሁ። ሓላፊ ኣገልግሎት ጥዕና ኣብ ንኡስ ዞባ ሰንዓፈ ኣቶ ኣሴር ኣልኣዛር ብወገኑ፣ ናይ ሓበላ ጸገም ዘጋጥሞም ወገናት ቅድሚ ሕጂ ናብ ሆስፒታላት ኣስመራን ዓዲ ቀይሕን ክኸዱ ይግደዱ ከም ዝነበሩ፣ ሎሚ ዓመት ግን ኣቐዲምካ ናይ ጥዕና ተፍትሽ ብምክያድ ዜጋታት ብቐረባ ዝሕከምሉ ባይታ ስለ ዝተጣጥሐ ዝነበረ ሃልኪ ከም እተፈትሐ ኣብሪሁ። ኣቶ ኣሴር ኣስዒቡ፣ ሓበላ ዓይኒ ኣብቲ ንኡስ ዞባ ብብዝሒ ይረአ ስለ ዘሎ፣ ጠንቁ ንምልላይ ቀጻሊ ዳህሳስን ተፍትሽን ክካየድ፣ ከምኡውን ቀጻሊ መጥባሕቲ ዝግበረሉ ዕድላት ክፍጠር ተማሕጺኑ። እዚ ኣብዚ ንኡስ ዞባና ንፈለማ ግዜ እዩ ዝካየድ ዘሎ እዚ መጥባሕቲ ሓበላ ዓይኒ። ምኽንያቱ ቅድሚ ሕጂ ህዝቢ ናብ ኣስመራን ናብ ዓዲ ቀይሕን እናተመላለሰ እዩ ዝገብር ነይሩ። ሕጂ ምስዚ ቁጽሪ ኣብዚ ንኡስ ዞባና ብብዝሒ ሓበላ ዓይኒ ይረአ ስለ ዝነበረ፣ ኣብዚ ድማ ብዓቕሚ ናይ ዞባ ማለት እዩ። ኣብ ውሽጢ ዞባ ደቡብ ዝመፁ ሓኻይም እዮም ነዚ መጥባሕቲ ዝገብርዎ ነይሮም። ከም ዝፍለጥ ቅድሚ ሕጂ ብናይ ደገ ክኢላታትን ካብ ካልእ ከተማታት እናመፁ እዮም ዝገብሩ ነይሮም። ሕጂ ግን ንፈለማ ግዜ ብዓቕሚ ኣብ ዞባና ዘለዉ ክኢላታት መጥባሕቲ ዓይኒ ተኻይዱ ማለት እዩ። እዚ መጥባሕቲ እዚ ዕዉት ከም ዝነበረ፣ ንመጻኢ እውን ምስቲ ዘለና ብዝሒ ኣብዚ ውሽጢ ንኡስ ዞባና ብዝሒ ናይ ሓበላ ዓይኒ ተደጋጋሚ ስለ ዝረአ፣ ኣብዚ ውሽጢ ሆስፒታል ቀዋሚ መጥባሕቲ ናይ ሓበላ ዓይኒ ክንገብር እቲ ሚኒስትሪ ከም መደብ ሒዝዎ ከም ዘሎ ክሕብር ይደሊ ማለት እዩ። መጥባሕቲ ዝተኻየደሎም ዜጋታት ድማ ካብ ከባቢኦም ከይረሓቑ እቲ ዘድሊ ኣገልግሎት ብምርካቦም ድሕሪ ምምስጋን፣ ብሓካይም ንዝተዋህቦም መምርሒ ከም ዘተግብሩ ኣረጋጊጾም። ኣብ ንኡስ ዞባ ኣፍዓበት ፈቐዶ ፋሕ ኢሎም ዝነብሩ ዘለዉ ነበርቲ ምምሕዳር ከባቢ ጉልቡብ መሰረታዊ ማሕበራዊ ኣገልግሎት ዝረኽብሉ ርጉእ መነባብሮ ንኽህልዎም ኣብ ማእከላይ ቦታ ክጥርነፉ ወሲኖም። በዚ መሰረት ካብ ማርሳ ጉልቡብ ንሸነኽ ምዕራብ 10 ኪሎ ሜተር ርሒቓ ብትርከብ ከዛን ዝተባህለት ቦታ ብ21 ሓምለ ንኣስታት 100 ስድራ ቤታት ንመንበሪ ዝኸውን መሬት ከም ተዓደለ ወኪል ኤሪና ሓቢሩ። እቲ ናይ ምጥርናፍ መደብ ብተበግሶ ነበርቲ ዝተኻየደ ምዃኑ ዝጠቐሰ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ዕደላ ንመንበርን ንትካላትን ዝኸውን መሬት ኣብ መጻኢ ክቕጽል ምዃኑ ኣፍሊጡ። ንነፍሲ ወከፍ ስድራ 400 ትርብዒት ሜተር መሬት ከም ተዓደለ ዝገለጸ ካብ ምምሕዳር ዞባ ሰሜናዊ ቀይሕ ባሕሪ መሃንድስ መሓመድ እድሪስ ሱሌማን፣ ቀረብ ማይን ጽርግያን ድሮ ተዋዲዱ ከም ዘሎ፣ ሕክምናን ቤት ትምህርትን ዝድኮነሉ ቦታታት ድማ ከም እተለለየ ኣረዲኡ። ኣመሓዳሪ ከባቢ ጉልቡብ ኣቶ ስወይሊሕ ሰሊምን ኣካየዲት ስራሕ ወይዘሮ ሰሚራ ዑስማንን ብግዲኦም፣ ፋሕ ኢሎሞ ካብ ጸንሑ ከባቢታት ኣብ ሓደ ከባቢ ክጥርነፉ ዝወሰድዎ ተበግሶ፣ መሰረታዊ ማሕበራዊ ኣገልግሎታት ብቐሊሉ ንክረኽቡ ከም ዝሕግዞም ብምሕባር፣ ብሰፊሑ ከም ዝሰርሑሉ ኣረጋጊጾም። ነበርቲ ብወገኖም ነዚ ዓብን ኣገዳስን መደብ ንዝፈጸሙ ዘለዉ ኣካላት መንግስትን ምምሕዳር ዞባን ብምምስጋን፣ ንህንጸትን ምዕባለን ከባቢኦም ብኹሉ ዓቕሞም ክነጥፉ ምዃኖም ኣረጋጊጾም። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ምዕራብ ኣፍሪቃዊት ሃገር ኒጀር ትማሊ 26 ሓምለ ብጉጅለ ሰራዊት ዕልዋ መንግስቲ ከም ተኻየደ ተቓሊሑ። ፕረዚደንት መሓመድ ባዙም ካብ ስልጣን ከም ተኣልየን ኣብ ትሕቲ ናይ ቤት መሓዩር ከም ዝርከብን መራሕቲ ናይቲ ዕልዋ ትማሊ 26 ሓምለ መገዲ ወግዓዊት መደበር ቴሌቪዥን እታ ሃገር ኣፍሊጦም። ሓይልታት ምክልኻልን ጸጥታን ኒጀር ጸጥታን ርግኣትን ሃገሮም፣ ማሕበረ ቁጠባዊ ኩነታት ህዝቢ፣ ከምኡውን ምሕደራ ንምምሕያሽ ነቲ ስጉምቲ ከም ዝወሰዱ እቶም መራሕቲ ዕልዋ ገሊጾም። ንሳቶም ወሲኾም ሰዓታት እቶ እቶ ብምእዋጅ ንዘይተወሰነ ግዜ ዶባት ሃገር ናይ ምዕጻው ትእዛዝ ኣመሓላሊፎም ኣለዉ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ነቲ ዕልዋ ብምኹናን ፕረዚደንት ባዙም ብቕልጡፍ ነጻ ክወጽእ ክልቀቕ ጸዊዖም ኣለዉ። ፕረዚደንት ዞባዊ ውድብ ኮይኑ ዘሎ ፕረዚደንት ናይጄርያ ቦላ ቲኑቡ ኣብ ዝሃቦ መግለጺ፣ ኤኮዋስ ኩሉ ኣማራጺታት ከም ዝጥቀም ኣጠንቂቑ። ውድብ ሕቡራት ሃገራትን መንግስቲ ኣሜሪካን ብወገኖም ነቲ ዕልዋ ዝኹንን መግለጺ ኣውጺኦም ኣለዉ። ምስ ማሊ ዘዳውብ ደቡባዊ ምዕራብን ምስ ናይጄርያ ዝዳወብ ሰሜናዊ ምብራቕን ኣብ ዝሓለፈ ዓመታት ብመጥቃዕትታት ጥሩፋት ጉጅለታት ተናዊጹ ከም ዘሎ እዩ ዝግለጽ። ነዚ ሽበራዊ ተግባራት ንምብዳህ መንግስቲ መሓመድ ባዙም ምስ መሻርኽቲ ዝብለን ሃገራት ምዕራብ ተሓባቢሩ ክወስዶ ዝጸንሐ ስጉምታት ነቲ ኩነታት መሊሱ ከም ዘብኣሶ እዮም ተንተንቲ ዝሕብሩ። ኣብ ዞባ ምዕራብ ኣፍሪቃ ኣብ ዝሓለፈ ሽዱሽተ ኣዋርሕ ልዕሊ 1800 ሽበራዊ መጥቃዕትታት ከም ተፈጸመ ጸብጻባት ሓቢሮም። ብሰንኪ እቲ መጥቃዕትታት ብውሕዱ 4600 ሰባት ከም ተቐትሉ፣ ኣሽሓት ከም ዝቖሰሉን ሚልዮናት ከም ተመዛበሉን እቶም ጸብጻባት ኣነጺሮም። ማሊ፣ ናይጄርያ፣ ቡርኪና ፋሶን ኒጀርን በቲ ተርእዮ ሕልፊ ካልኦት ሃገራት ዝተሃስያ ምዃነን እውን ተገሊጹ። ሽበራዊ ተርእዮታት ንምቅላስ ብዝብል ምኽንያት ኣብ ዝተፈላለያ ሃገራት ናይቲ ዞባ ዝተዋፈረ ኣህጉራዊ ዓቃብ ሰላም ሓይሊ ነቲ ኩነታት ከጋድድ እምበር ፍታሕ ከምጽእ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ቁጠባዊ ውድብ ዞባ ምዕራብ ኣፍሪቃ ማለት ኤኮዋስ ነቲ ተርእዮ ንምምካት ዞባዊ ወተሃደራዊ ሓይሊ ከቕውም ጸዊዑ ኣሎ። እቲ ጸጥታዊ ጸገማት ብምትሕብባር ኣባል ሃገራት ክምከት ከም ዝኽእል ክኢላታት ክመኽሩ ጸኒሖም እዮም። ሞልዶቫ 45 ዲፕሎማሰኛታትን ካልኦት ኣባላት ኤምባስን ሩስያ ናይ ምብራር ስጉምቲ ከም ትወስድ ኣፍሊጣ። ሚኒስትሪ ጉዳያት ወጻኢ ሞልዶቫ ትማሊ 26 ሓምለ ኣብ ዘውጽኦ መግለጺ፣ እቲ ስጉምቲ መልሰ ግብሪ ናይቲ ሩስያ ኣንጻር ሃገሩ ትኽተሎ ዘላ ተጻባኢ ፖሊሲታት ምዃኑ ሓቢሩ። እቶም ዲፕሎማሰኛታት ክሳብ መፋርቕ ዝመጽእ ወርሒ ነሓሰ ጠቕሊሎም ክወጹ ትእዛዝ ከም እተዋህበ ዝጠቐሰ እቲ ሚኒስትሪ፣ በቲ ስጉምቲ ቁጽሪ ሩስያውያን ዲፕሎማሰኛታት ምስ ኣብ ሞስኮ ተዋፊሩ ዘሎ ቁጽሪ ዲፕሎማሰኛታት ሃገሩ ከም ዘሳነ ገሊጾም። ንስጉምቲ ሞልዶቫ ዝኾነነ መንግስቲ ሩስያ ተሪር መልሰ ግብሪ ከም ዝወሃቦ ኣነጺሩ ኣሎ። ይቕሬታ፣ 2.6 ሚልዮን ህዝቢ ዘለዋ ሞልዶቫ ብኲናት ዩክሬን ብኸቢድ ካብ ዝተጸልዋ ሃገራት ኤውሮጳ ምዃና እዩ ዝሕበር። ኲናት ዩክሬን ድሕሪ ምውልዑ ሞልዶቫ ምስ ሃገራት ምዕራብ ከም ዝወገነ ዝጠቐሱ ጸብጻባት፣ ሩስያ ናብታ ሃገር ንዝግበር ሰደድ ባህርያዊ ጋዝ ናይ ምቁራጽ እገዳ ከም ዘጽንዐት የነጽሩ። ብሰንኩ ድማ ንሞልዶቫ ዘጋጠመ ከቢድ ሕጽረት ቀረብ ጸዓት ምስ ዋሕዚ ዩክሬናውያን ስደተኛታት ተደሚሩ ኣብ ቁጠባ ከቢድ ሃስያ ኣውሪዱ ከም ዘሎ ይሕበር። ህዝባዊት ሪፓብሊክ ቻይና፣ ፌደሬሽን ሩስያን ናብ ሰሜን ኮርያ ላዕለዎት ወተሃደራውያን ጉጅለታት ልኡኽ ሰዲደን። እቶም ልኡኻት ኣብ መበል 70 ዓመት ምዝዛም ውግእ ኮርያ ንምስታፍ፣ ጎኒ ጎኑ ድማ ምስ ሰብ መዚ ሰሜን ኮርያ ኣብ ምድንፋዕ ዝምድናታት ዘተኮረ ዘተ ከም ዘካየዱ ተገሊጹ። እዚ ከምዚ ኢሉ እንከሎ፣ እቲ ዑደት ምስ ሰሜን ኮርያ ተፈሓፊሓ ንዘላ ኣሜሪካ መልእኽቲ ዘመሓላልፍ ምዃኑ ተንተንቲ ፖለቲካ ይእምቱ። ቅልውላው ሓሱ ደሴት ኮርያ ብዘተ ክፍታሕ ዝጽውዓ ህዝባዊት ሪፓብሊክ ቻይናን ፌደሬሽን ሩስያን፣ ኣሜሪካ ኣብቲ ዞባ ትገብሮ ንዘላ ወተሃደራዊ ምትእትታው ብትሪ ክቃወማ ምጽንሐን ይፍለጥ። ኣሜሪካ ኣብቲ ከባቢ ተካይዶ ዘላ ወተሃደራዊ ምንቅስቓስ ቀንዲ ጠንቂ ናይቲ ካልእ ኣንፈት ከይሕዝ ተሰጊኡ ዘሎ ቅልውላው ምዃኑ ናይ ቀረባ ተዓዘብቲ ይጠቕሱ። ኣባል ሃገራት ብሪክስ ማለት ብራዚል፣ ደቡብ ኣፍሪቃ፣ ህንዲ፣ ፌደሬሽን ሩስያን ህዝባዊት ሪፓብሊክ ቻይናን ፖለቲካውን ቁጠባውን ዝምድነን ንምድንፋዕ ዘካየዶ ንጥፈታት ከም ዘሐይላ ገሊጸን። እተን ሃገራት ነዚ ዝሓበራ ብ 25 ሓምለ ኣብ ሪፓብሊክ ደቡብ ኣፍሪቃ ኣብ ዘካየዶ ርክብ ሰብ መዚ ጸጥታ እዩ። ኣብቲ ኣጋጣሚ እተን ሃገራት ዞባውን ዓለማውን ጸጥታ ንምውሓስ ከም ዝተሓጋገዛ እውን ሓቢረን። ኣባል ሃገራት ብሪክስ ዝመጽእ ወርሒ ነሓሰ ኣብ ዘካየዶ መበል 15 ዓመታዊ ዋዕላ ተወሳኺ ስምምዓት ክኽትማ ትጽቢት ይግበር። ኣብ ወርሒ ሰነ 2009 ብወግዒ ዝተመስረተ ውድብ ብሪክስ፣ 23 ሚእታዊት ጃምላ ዓለማዊ ቁጠባዊ እቶትን ልዕሊ 40 ሚእታዊት ብዝሒ ህዝቢ ዓለምን ይሓቁፍ። ልዕሊ 40 ሃገራት ናብቲ ውድብ ንምጽንባር ተገዳስነት ኣሕዲረን ምህላወን እውን ጸብጻባት ይሕብሩ። ኣብ ግሪኽ መስሕብ በጻሕቲ ኣብ ዝኾና ደሴታት ሮድስን ኮርፉን ኤቪያን ተኸሲቱ ዘሎ ባርዕ መሮር ብብርቱዕን ደረቕ ንፋስ ተደፊኡ ናብ ሰፊሕ ከባቢታት ብምልሓሙ ኣሽሓት ነበርቲ ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ። ኣብታ ህጹጽ ናይ እዋን ሓደጋ ድንጋገ ተኣዊጁላ ዘሎ ደሴት ሮድስ፣ እቲ ባርዕ ዛጊድ ኣብ ትሕቲ ቁጽጽር ከም ዘይወዓለ ዝጠቕሱ ጸብጻባት፣ ብብርቱዕን ደረቕን ንፋስ ተደፊኡ መመሊሱ ይልሕም ከም ዘሎ የረድኡ። እቲ ዘሎ ኩነታት ኣየር ነቲ ባርዕ ንምቁጽጻር ንዝካየድ ዘሎ ጻዕሪ ኣጸንኪርዎ ከም ዘሎ ድማ ይሕብሩ። ኣብ ማእከላይ ሸነኽ ግሪኽ እውን ሓድሽ ባርዕ መሮር ከም ተላዕለ ዝጠቐሱ ጸብጻባት፣ ብኣዝዩ ቅልጡፍ ናህሪ ይልሕም ብምህላዉ፣ ኣብ ተኣፋፊ ከባቢታት ዝርከባ ስድራ ቤታት ናብ ውሑስ ቦታ ክግዕዛ ተኣዚዘን ከም ዘለዋ ገሊጾም። ኣብ ኢጣልያ እውን ኣብ ዞባታት ሲሲሊን ፔጉልያን ተኸሲቱ ዘሎ ባርዕ ዛጊድ ኣብ ትሕቲ ቁጽጽር ብዘይምውዓሉ ዘውርዶ ንዋታውን ኣከባብያውን ዕንወት ከም ዝዛየደ እዩ ዝቃላሕ ዘሎ። ምስ ማእከላይ ባሕሪ ኣብ ዘዳወባ ሃገራት ተኸሲቱ ዘሎ ብርቱዕ ዋዒ ብዝጠንቁ ባርዕ መሮር ልዕሊ 40 ሰባት ከም ዝሞቱ ጸብጻባት ይሕብሩ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ምስ ተሓጋጋዚ ፕረዚደንት ቭላድሚር ፑቲን ተዘራሪቡ። ኣብ ገጠራት ዞባ ማእከል ኣብ ዝሓለፈ 5 ዓመታት ንልዕሊ 8,000 ዜጋታት መሬት ጤሳ ተዓዲሉ። ኣብ ሆስፒታል ሰንዓፈ ን135 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ዜናታት ወጻኢ፣ ኣብ ምዕራብ ኣፍሪቃዊት ኒጀር ትማሊ 26 ሓምለ ብጉጅለ ሰራዊት ዕልዋ ከም እተኻየደ ይቃላሕ ኣሎ። ኣብ ዞባ ምዕራብ ኣፍሪቃ ኣብ ዝሓለፈ ሽዱሽተ ኣዋርሕ ልዕሊ 1800 ሽበራዊ መጥቃዕታት ከም ተፈጸመ ተሓቢሩ። ሞልዶቫ ንዲፕሎማሰኛታትን ካልኦት ኣባላት ኤምባስን ሩስያ ናይ ምብራር ስጉምቲ ከም ትወስድ ኣፍሊጣ። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ኣብዚ ይፍጸም። ስለምክትታልኩም ኣዝየ የመስግን።